كابا قلقلو تلفزيون ترايز وسلام تنا تقبلوا زخبركم تخطاتلتنا كمي تمسيو بقطاط رايترا ساعة الشعات تكوين نلو محمد صلى الله عليه وسلم سرالو زينو من سنادو حيزلكم قريب لكم عقدي من مكتالكم بغير زعد المصام تصنع ميكال حدقو فلما كن بكنت وتاتو فيلم لومي بستقبر مرمراتات عصوتو سلسة زيقاتات بكورونا فيروس من كافون كرقاقة كل شدو ما تفانيهم أمباسادر محمد سليمان مس منيستر قدرات وصاي أوغندا بمعبال زمدنا تازتيو أبنو زوبا من دفرا بزنبر السنة كرامات زراتي أبصبو درجة كم زبطح تحبيرهم أبزيناتات وصاي مراحي سمين كوريا نغلطين كوريا تازور رغب مسمرات أقل قلوت كهبازيزهم إكوادور بسنكا بيت ماسر تستول عقجت هتوت ناي حرقا واندنقاقا أويجا أب منقوع تقعد حماسنا ولا تسطى إسرائيل بستول عقجت سبعو كسارا وريلو زرزينا حابريتا كاميس ريتعنا لومي أب موشبي ماكلات زوباتات ماكل بستقبرا ناي لابراتوري مرمراتات عصوتو سلسة زيقاتات كابس مرا بكورونا فيروس من كافهم ترقاقي تلو إذا كم زيلين كله كورونا فيروس ترخيبهم مع هوسبيتالات تعقيبهم كن كجبر لهم صنحوا 4 كاب زوبا ماكل كريتر ما كاب زوبا كشبار كاب بتغللا شيدش زيقاتات حاويهم تفاني مالو بس مسرت الله عذرب كورونا فيروس تلفو زيقاتات كسابلو مي شيدش شحن شوعات 220 كلتن بتحلو شيدش شحن شيدش 235 كاب زيوم حاويهم تفانو 4 كلتن بموز تفليو 45 دما جنا اب هوسبيتالات تعقيبهم سركوبيهم نسرت عنا 3 مسكرم كلتا شاني شان حدن ناب كالزينا مسجر امباسادر ايرترا بوغاندا محمد سليمان مس منستر قدات وصاي اوغندا جنرال ابوبكر جج اودونغو اب ممعبال كلتاوي زمدنا ايرتران اوغندا زتيوم ابت تمال 29 مسكرم اب كامبالا استخايد ركب كلتيوم سمزي زمدنا ايرتران اوغندان صبوق يسقم كم زلو دحر مغمغام نابزل على درجه نمبراخو كوسودو ابزلون سقمتا ترداديوم أمباسادور محمد سليمان جنرال أبوبكر ججن بتوصاخي حبرا وقداسنا تابزلوهم زباون هقراون قدات بحف الشاب بمعبالتا زبا كان أفريقيا دما بفلاي حساب تلواويتهم منستر قدات وصاي اوغندا بموداتا أبتا هاجر زنبرو إيرتراويان أبي قطبا أقداس هاوركتو يقبرو مهلاوهم بمنقاس متحبار منقستن محاوراتون كم زي في اليوم الرقاقيتهم أبنو زوبا من دفر حرسو تاقدمهم بزقبرو أخل مدلاتن بزوقع أخل زنابن زراتي بتصبو درجة كم زبطح تحبيرهم وكيليرينا فيلمون تكابون زدالو تصبصاب دونيكا تصحيح كتوربعهم أبنو زوا من دفرا بزنبرة سناي كرامات زراتي أبزت آمن درجة 5 بتصحة حلاف بيت صحفة حرشاتن الزوا أتو برخت تخلص اللاساني إرينا حبيروم زناب أزمراز مسجن كنت زينبرة كورح حملك صاب مفارق ورح مسكرم سفيح زرقحان صبق متأنن زنبورو لعلي 800 ملم زناب سلسة مزقبة مبزحت أما وقت كرامات استزرقوا أكل عبدالرجا مولادن مشواتن كم زوتصحو أتو برخت قليتهم ولا كأزمرا دونك انتظر كساب حجي زنب مهلاو صبق أخول الماي زنيبو قاد آخر نايز حلف عمت زبزح زناب زنيبو بقزيه خنري أخلنا 4 معتات زوسده ما 815 ملم زناب تمزجيب الله صاب حجي توم قال ولا تم دنيم سوزرو طافات وانزي اب مسوات درجه بس يحمالو حاليفهم زرأيو ببزحي بماي زي سسونو أزرت قديفكا أو 11 هكتار ستزرقو كم سرناي سقم طافن بالدونغان مبزحتو تصبق فريوم مهلاوم تغيسو دما أو ورح مسكرم كزرقو زنبورم تراتات قن بسنك قطصال الزناب وقتهم حاليوم كزرقو خمزي كألو أبريهم عفن شاب زوانزي أسات 11 زأكل هكتار تزريو أبز مراخ زراء زقبوه خم بعد مشلان داوشان فلذي تزرع كله صعدا أغلي زلوا صعدا أغلي زغا بتعمي صبوق درجة ويصبوق متاحت على مالتي فلذي درجة أغلي خلنا بزوان زخلو ناب مسوات قصو يجمع جمع له تقدم أي سوت له تزلوا هجون ناب درجة يزلوا فلذي
ማይ ብሕጂ እንተመፀ ገለ ዝበሃል ሰኣን ሓንቲ ማይ ዝበሃል ነገር የለን ንኹነታት ሕዛእታትን መጋሃጫታትን ብዝምልከት ኣቶ በረኸት ጽቡቕ ስለ ዝሰሰኑ ቀለብ ጥሪት ብውሑስ ከም ዘሎ ብምጥቃስ ኣብዚ ዓመት እዚ ብወፍሪ ተምሃሮ ንልምዓትን ብኮም ዝተተኽለ ልዕሊ 170,000 ፈልስታት ኣግራብ ናይ ምጽዳቕ ተኽእልኡ ዘተኣማምን ኮይኑ ከም ዘሎ ሓቢሮም ኣመሓዳሪን እዞዋ መንደፈራ ኣቶ ህዝቅያስ ውህበት ብወገኑ ሓረስቶት ክራማት ቅድሚ ምጅማሩ ግራውቶም ብግቡእ ስለ ዘዳለውን ድሕሪ ምብቋልውን ግቡእ ናይ ጻህያይ ተበግሶታት ስለ ዝወሰዱን ንዝተረኽበ ጸጋታት ዝናብ ከድምዕሉ ከም ዝኽኣሉ ገሊጹም ቀዳይ ነገር ተሓረስታይ ማእስ መጽእቲ ማይ ኣበናይ እዋን ጥቀመሉ ማእስ ወርሒ ዝርእ እቲ ጣፋበይ ዝራእ ነዚ ኩሉ እዚ ካብቶም ወክሩ ብጽጹይ ንጽፉፍ ገይሩ ይፈልጦ بز مسرت حجيتي حرس كاب قدمات حس كخبت حجاي ناي حمدن ماين معقاب سرحتي وسرح صنيحو مالتي كل زي نايزخو غغراتو خعر صنيحو خالون اب كباب يزلو حمدن ماين ناي معقاب زملكتون سرح صنيحو مالتي دحريو لكعتي ماي مسارمي ابتو وانو زريو ابتلكع مالتي تي طاف ماسك زرا الله داغشا ماسك زرا الله قال بب وقتو كساب زغرب وانا زي باغومين عتر مزرا طراتات مزرا غزر صنيو سلازي بغبو يتطقيملو كله تخسرح دغبونا يصحيا يكون مصراي نتي غرات كصافف صنيو ديغاتاتن رهياتاتن ون سلازملአ تحت بايتاو ماي هابتيمو رباطات كزاريو جميرو مهلاون بمتقاس دما نبدبات لمعات كومون نمستسبن طريتن زغلغل منጭታት ተዋሒሱ ከም ዘሎ አፍሊጡም ዘለዋና ዲጋታት ኣብ ጽቡቕ ደረጃ ማይ ሒዘን ኣለዋ ናልባት ብዙሕ እኳ ዲጋታት ዓበይት እንተዘያለውና ትንዓና ዘገድስ ብፍላይ ዝኒ ጀራዲን ዝኸውን ፍላይ ከኣነ ዝኸተማ መንደፈራ ማይ ዘስቲ ዲጋታት ኣብ ደሓን ደረጃ ኣብ ጽቡቕ ኣዋህሊለን ኣለዋ ክባል ካል እጅት ደገድስ ትድሕቲ ዘሎ ዒላታት ውን ጽቡቕ ክህብትም ማለት ሕጂ ሱጥራይ ደኮነስ ምስ ማይክ ሳብ ሕጂ መቕጻል ውን እቲ ትሕተ ባይታ ጽቡቕ ማይክ ዋህልል ይኽእል ማለት እዩ ኣዋህሊሉ ኣሎ ከዓ ስለዚ ኣብ ደሓን ደረጃ እንደሎ ኣብ ጽቡቕ ኣለዋ ኣብ መወዳእታ ኣቶ ህዝቅያስ ሳዕቤናት ተርእዮታት ሳገምቲ ባልዓትን ዝናብ ቀውዕን ንምክልኻል ሓረስቶት ዝኣኸለ ዘራእቶም ቀልጢፎም ክእክቡ ኣዘኻኺሮም ሚኒስትር ዜና ምስ ትካል ልምዓት ሕቡራት ሃገራት ማለት UNDP ብምትሕባር ዝወደቦ بقعد ጋዜጠኛታት ኣብ ምድላው ሰፊሕ ዜናዊ ፍርያት ንምምዕባል ዝወደቦ ስልጠና ሎሚ 30 መስከረም ንተሳተፍቲ ወረቐት ምስክር ብምዕዳል ተዛዚሞም ኣብዚ ናስታት 6 ኣዋርሕ ብኬንያዊ ኪላ ዝተዋሃበ ስልጠና ካብ ዝተፈላለያ ክፍልታትን ጨናፍርን ሚኒስትሪ ዜና ዝተዋፁ 93 ኣባላት ኣብ 5 ጉጅለታት ተማቃቂሎም ተሳቲፎም እቲ ስልጠና ኣብ ስነ ምግባር ጋዜጠኝነትን ኣተገባብሩን ባታታት ዜና ኣርትዖት ዜና ሜላታት ፎቶግራፍን ኣገዳስነቱን ኣቀራርባ ዜና ዲዛይንን ሌኣውትን ጋዜጣ ውሕሉል ኣጠቃቅማ ማሕበራዊ ሚድያ ምትንታን ትሕዝቶ ሚድያታት ኣጻሕፋ ሓቅነቱ ዝተረጋገጸ ዜናን ሓበሬታን ኣገዳስነት መጽናዕትን ምድላው ንድፈ ቅድሚ ስራሕን ዘጠቃለለ እዩ ኣብቲ ናይ መመረቕታ ስነ ስርዓት ትካል ልምዓት ሕቡራት ሃገራት ምስ ሚኒስትሪ ዜና ብምትሕባር ኣብ ምሕያል ዓቕሚ ብቕዓትን ጋዜጠኝነት ብምምዕባል ሞያዊ ዓቕሚ ሰብን ብቕዓትን ኣባላትን ምስ ምዕባለ ቴክኖሎጂ ዝዛመዱ ስልጠናታት ንምውዳብ ድሉው ምዃኑ ኣረጋጊጾም ኣብ መወዳእታ ተመረቕቲ ካብ ሚኒስትር ዜና ኣቶ የማነ ገብረ መስቀል ኣዋሃዲ ትካላት ሕቡራት ሃገራት ኣብ ኤርትራ ኣማኮቤ ሳንደን ተፀዋዒ ትካል ልምዓት ሕቡራት ሃገራት ኣብ ኤርትራ ጄምስ ዋኪያጋ ወረቐት ምስክር ተቐቢሎም ካልኣይ ገጽ ናይዚ ስልጠና ኣብ ዝመጽእ 6 ኣዋርሕ ክቕጽል እዩ ኤርትራውያን ነበርቲ ሃገራት ስካንዲኔቭያ ብምኽንያት 20 ሰነ 2021 ዝኽርን ሓበን መብፅዓን ግብሪ ኣብ ትሕቲ ዝብል ቴማ ማዕከን ሕድሪ ሰማዕታት ንምስሳን ዝኣተዎ መብፅዓን ምትግባር ገንዘባዊ ፍያታት ገይሮም እቶም ኣብ ሽወደን ኖርዌይ ዴንማርክን ዝነብሩ ዜጋታት ብመገዲ ህዝባዊ መኸተ ከተማታት ሽማግለ በዓላት ተሳተፍቲ ጉዕዞ እግሪ 20 ሰነ ከምኡውን ሃገራውን ማሕበራት ውዳበታትን ብጠቕላላ
400,758 كرونر آتاوي كم زجبرو إمباسي إرتحابيروم بمسرة زبطحنا تصبصابا باستفلالي كتماتات نورويز نبرو إرتاوان 33,037 كرونر نبرتي أوسلون كوابيان 58,290 كرونر بمحبرات ودابتات ستطور نفوخا 17,915 كرونر بدمر 236,140 كرونر وفيهم نبرتي دنماركون بتغلال 23,000 كرونر كوفيون كلو تحت صلال محبرات ودابتات ستطور نفو إيرتاوان نبرتي شودن زوفيو 249,278 كرونر كاب حزب استواصي 296,480 كرونر دما نتمساسال علامات تبركتهم ኣብ 2020 እውን ብምኽንያት መዓልቲ ናጽነት ካብ ህዝብን ሃገራውን ማሕበራትን ንተመሳሳሊ መዓላ ዝውዕል ልዕሊ 496,180 ክሮነር ተወፊዩ ምንባሩ ካብ ኣዋሃዲ ሽማግለ ሃገራዊ በዓላት ዝተረኸበ ሓበሬታ የነጸረ ዝኸበርኩም ተዓዘብቲ ድሕሪ ዝሓጻር መሰጋገሪ ናገራዊ ዜናታት ሒዘኩም ለሰኩም ኢነ ምክታልኩም ክቅጽል ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናውጽለ ክብራት ተዓዘብቲ ስለምክታልኩም ዜና ነመስግን ዜና ወጻኢ መራሒ ሰሜን ኮርያ ኪም ጆንግ ኡን ተቋሪጹ ዘሎ ንኽልቴን ኮርያታት ዘራኽብ መስመራት ካብ ዝመጹ ወርሒ ጥቅምቲ ዳግም ክኽፈት ከም ዝኣዘዘ ወግዓዊት መደበር ቴሌቪዥን ተሃገር ሎሚ 30 መስከረም ኣፍሊጣ ፕሬዚደንት ኡን ነዚ መግለጺ ዝሃበ ንካልኣይ መዓልቱ ኣብ ዝቐጸለ ንፖለቲካዊ ቁጠባውን ማሕበራውን ዛዕባታት ተሃገር ብዝምልከት ኣብ ዝዘተየ ኣኼባ ላዕለዋይ ባይቶ ህዝቢ ኣብ ዘስምዖ መደረ እዩ ኣሜሪካ አንጻር ሰሜን ኮርያ ትኽተሎ ዘላ ተጻባኢ ፖሊሲታታ እናቐጸለት ዲፕሎማሲያዊ ዝርርብ ክካየድ ትጠልብ ከም ዘላ ዝጠቐሰ ፕሬዚደንት ኡን ምምሕዳር ፕሬዚደንት ባይደን ንሰሜን ኮርያ ንምምሃል ዝተፈላለየ ሜላታትን ሽርሕታትን የካየድ ከም ዘሎ ከሲሶም ብዘይካዚ ፕሬዚደንት ኡን መንግስቲ ደቡብ ኮርያ ካብ ሰሜን ኮርያ ይገጥሞ ከም ዘሎ ዝገለጾ ወተሃደራዊ ምትኽታቕ ካብ ሓቂ ዝረሓቐን ተገላብጦሽን ምዃኑ እዩ ኣፍሊጦም ሰሜን ኮርያ ኣብዚ ወርሒ እዚ 3 ፈተነታት ሚሳኤል ከም ዘካየደ ዝጠቐሱ ጸብጻባት እቲ ብ28 መስከረም ዘካየደቶ ፈተነ ልዕሊ ፍጥነት ድምፂ ዝውንጨፍ ሚሳኤል ንኣሜሪካ ደቡብ ኮርያን ጃፓንን ኣሻቓል ምዃኑ ይገልጹ ሰሜን ኮርያ ኣብ ወሰናትን ዶባታ ዝካየድ ሓበራዊ ወተሃደራዊ ልምምድ ኣሜሪካን ደቡብ ኮርያን ከይቋረፀን ኣብ ልዕልያ ተነቢሩ ዘሎ እገዳታት ከይተላዕለን ብምዕባል ዝተራቐቐ ኣጽዋርን ኒክሌሳዊ መደባትን ከም ዘይተቋርጹ እያ ክትገልጽ ጸኒሓ እንተኾነ ግን ዝሓድሽ መግለጺ ፕሬዚደንት ኡን እቲ ሃዋህው ከተሃዳድእን ዝምድናታት ከመሓይሽን ከም ዝኽእል ዝእምት ምዃኑ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ ኣለዉ መንግስቲ ኤኳዶር ብሰንኪ ብ28 መስከረም ኣብ ቤት ማእሰርቲ ዝተወልዐን ህይወት ልዕሊ 100 እሱራት ዘቐዘፈን ግጭት ብዛዕባ ጸጥታዊ ስጋት ህፁፅ ናይ ሓደጋ እዋን ድንጋጋ ኣዊጁ እቲ ንኽንደይ ግዜ ከም ዝጸንዕ ዘይተነጸረ ኣዋጅ ተፈጢሩ ዘሎ ጸጥታዊ ቅልውላው ንምህዳእ ዝሕግዝ ምዃኑ ሰመዚ ጸጥታ ሃገር ሓቢሮም ብሰንኪ ኣብ መንጎ እሱራት ዝተወልዐ ግጭት ናይ ዝሞቱ ሰባት ቁፅሪ ናብ ልዕሊ 110 ክብ ከም ዝበለዩ ዝግለጽ ዘሎ በቲ ግጭት ሩስያ ዝርከብዎም ልዕሊ 50 ቆሲሎም በምህላዎም ቁፅሪ ምዉታት ክውስኽ ከም ዝኽእል ሰመዚ ጸጥታ ሃገር ኣሚጦም እቲ ግጭት ንምቁፅጻር ኣብ ልዕሊ ዝተዋፈሩ ኣባላት ሰራዊት ኤኳዶር ጉድኣት ከም ዝወረደ እውን ይግለጽ ኣሎ ኣብ ኤኳዶር ኣብ ኣብያተ ማእሰርቲ ግጭት ክውላዕ እዚ ናይ ፈለማ ከም ዘይኮነ ዝጠቕሱ ጸብጻባት ኣብ 2020 ብተመሳሳሊ ክስተት ልዕሊ 100 ሰባት ከም ዝተቐተሉ የረድኡ ሎሚ 30 መስከረም ኣብ ምዕራባዊ ገማገም ኣብ መንጎ ዕጡቓት ምንቅስቓስ ሓማስን ኣባላት ኣህጉራት ጸጥታ እስራኤልን ብዝተወልዐ ግጭት ብውሕዱ 3 ሰባት ከም ተቐተሉ ተቓሊሑ እቲ ግጭት ኣባላት ጸጥታ እስራኤል ካብ 26 መስከረም ኣብ ልዕሊ እቶም ዕጡቓት ዘካይዶ ዘለው ስርሒት ከም ዝሰዓበዩ ዝግለጽ ዘሎ ብሰንኪ እቲ ግጭት ዛጊድ ቁፅሮም ዘይተነጸረ ዕጡቓት ምንቅስቓስ ሓማስ ከም ዘቆሰሉ እውን ናይ ቀረባ ተዓዘብቲ ሓቢሮም ቀዳማይ ሚኒስትር እስራኤል ናፍታሊ ቤነት ሃገሩ ኣብ ልዕሊ ምንቅስቓስ ሓማስ ዝጀመረቶ ስርሒት ብዝሰፍሐ መልክዑ ከም እትቕፅሎ ኣብዚ ሳልስቲ እዚ ምግላጹ ይዝከር እዚ ሓድሽ ምዕባለታት እዚ ኣብ መንጎ እስራኤልን ምንቅስቓስ ሓማስን ዝጸንሐ ወተሃደራዊ ወጥሪ
መሊሱ ኣጋዲድዎ ከም ዘሎ ምስቲ ከባቢ ቅርበት ዘለዎም ተዓዘብቲ ይሕብሩ ክልቲኦም ወገናት ኣብ ዝሓለፈ ወርሒ ግንቦት ብዘካየድዎ ምልውዋጥ ከቢድ ብረትን ሚሳይላትን ዝበዝሑ ፍልስጤማውያን ዝኾኑ ልዕሊ 250 ከም ተቐትሉ ኣይርሳዕን ቤት ምኽሪ ንግድን ቴክኖሎጂን ኣሜሪካን ኤውሮጳ ሕብረትን 29 መስከረም ኣብ ከተማ ፒትስቡራ ሕብራት መንግስታት ኣሜሪካ ብዘካየዱ ርክብ ኩባንያታት መፍርሒ ሓድሽ ቴክኖሎጂ ንምቁፃር ሓበራዊ ስጉምቲ ክውሰድ ወሲኖም እቲ ቤት ምኽሪ ንናይ ቻይና ቴክኖሎጂካዊ ምዕባለ ንምግታዕ ተኣፋፊ ዝኾነ ቴክኖሎጂ ካብ ተጻባእትን ተወዳደርትን ንምኽዋል ብዝብል ዕላማ ኩባንያታት መፍርሒ ሓድሽ ቴክኖሎጂን ማሕበራዊ መራኸቢታትን ንምቁፃር ዘኽእል ሜላ ንምምዕባልን ንምዝርጋሕን ኣብ ዘኽእል መርያት ድሕሪ ምዝታዩ ኣብቲ ውሳነ በፂሖም ኣብዚ ብወገን ኣሜሪካ ጸሓፊ ጉዳያት ወጻኢ ጸሓፊት ክፍሊ ንግድን ወኪል ንግድን ብወገን ኤውሮጳ ሕብረት ድማ ላዕለዋይ ተፀዋዒ ንግድን ኮሚሽነር ናይቲ ሕብረትን ኣብ ንግዳዊ ውድድርን ዝተሳትፎ ርክብ ጉግል ፌስቡክ ኣፕል ኣማዞን ዝርከበን ዓርሞሽሽ ኩባንያታት ፍርያት ቴክኖሎጂ ዕዳጋ ንምቁፃር ንዘለወን ሓይሊ ንምድራት ሓበራዊ ስጉምቲ ክውሰድ ኣብ ስምምዕ ከም ተበፅሐ ተቓሊሑ ቤት ምኽሪ ንግድን ቴክኖሎጂን ኣሜሪካን ኤውሮጳ ሕብረትን ብተወሳኺ ንዓበይ ዝመፅእ ዘሎ ጽልዋን ንግዳዊ ዓብላልነትን ቻይና ንምግታውን ሓበራዊ ስጉምቲ ክውሰድ ኣብ ምርድዳእ ከም ዝበፅሐ ተገሊጾም በዚ ድማ ብመንጎ ቻይናን ሃገራት ምዕራብን ዘሎ ንግዳዊ ዘይምቅዳው ብሓፈሻ ንግዳዊ ምትፍናን ኣሜሪካን ቻይናን ድማ በቐንዱ ኣብ ቀረባ መጻኢ መዕለቢ ክርከቦ ዘሎ ተኽእሎ ትሑት ምዃኑ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ መንግስቲ ቻይና ኣሜሪካ ምስ ቻይና ንምውድዳር ዝዓለመ ፖሊሲ ካብ ምሕንጻጽ ናይ ገዛ ርእሳ ምዕባለ ንምድንፋዕ ክትዓይ ክጽውዕ ምጽንሑ እዩ ዝግለጽ ትማሊ 29 መስከረም ኣብ ደሴት ሃዋይ ሕብራት መንግስታት ኣሜሪካ ዝርከብ ንጡፍ እሳተ ገሞራዊ ከባቢ ብምንታጉ ኣብ ነበርቲ ምምዝባል ከም ዘሰዓበ ካብቲ ከባቢ ዝተፈኖ ዜና ረዲዩ እቲ ተፈጥሮኣዊ ሓደጋ ሰብኣዊ ክሳራ ከይውርድ ዝሰግኡ ሰመዚ ሃዋይ ነበርቲ ናይቲ ከባቢ ኣብ ንጥፈታቶም ጥንቁቓት ክኾኑ ፀዊዖም ኣለዉ እዚ ከምዚ ኢሉ እንከሎ እቲ ነትኩ ዘሰዓቦ ጽዑቕ ዒቅታ ትክን ዶሮናን ጥዕናዊ ፀገማት ከስዕብ ከም ዝኽእል ኪላታት ጥዕና ኣሜሪካ ኣጠንቂቖም ኣብ ደሴት ሃዋይ ሓደጋ እሳተ ገሞራ ክኽሰት ናይ ፈለማ ከም ዘይኮነ ዝጠቕሱ ጸብጻባት ብሰንኩ ንዋታውን ማሕበር ቁጠባውን ክሳራታት ከም ዝወርድ ጸብጻባት ኣሜሪካ ይጠቕሱ ናይ መወዳእታ ዜና ኪላታት ስነ ኩዕታ ብራዚል 70 ሚልዮን ዓመታት ዕድመ ከም ዘለዎ ዝጠቕሱ ኣሰር ህይወት በላዕቲ ስጋ ናይ ዝነበሩ ዓሌታት ዳይኖሶር ከም ዝረኸቡ ኣፍሊጦም እቲ ሓፂርን ዱልዱልን መሓወር ከም ዝነበሮ ናይ ዝተገልጸ ዳይኖሶር ኣሰር ህይወት ኣብ ከባቢ ከተማ ሳኦ ፓውሎ ብዝተገብረ ኩዕታ ከም እተረኽበ ተገሊጾም እቲ ርኽበት ብዛዕባ ዓሌታት ዳይኖሶር ንዝግበር ተወሳኺ መጽናዕቲ ሓጋዝ ምዃኑ ኪላታት ስነ ኩዕታ ብራዚል ሓቢሮም ብርክት ዝበላ ሃገራት ኣሰር ህይወት ናይቶም ዝጸነቱ ዓሌታት ዳይኖሶር ከም ዝረኸባ ክገልጻ ጸኒሐን እየን ነሰዓት ዝተዳሎ ዜናዊ መሰናዶ ንምዛም ቀንዲ ነጥብታቱ ክደግመልኩም ሎሚ ብዝተገብረ ምርመራታት 13 ዜጋታት ብኮሮና ቫይረስ ምልካፎም ክረጋገጹ እንከሎ 6 ድማ ተፋንዮም ኣምባሳደር መሐመድ ሱሌማን ምስ ሚኒስትር ጉዳያት ወጻኢ ኡጋንዳ ብምምዕባል ዝምድናታት ዘትዩ ኣብ ዞባ መንደፈራ ብዝነበረ ሰናይ ክራማት ዘራእቲ ኣብ ጽቡቕ ደረጃ ከም ዝበጽሐ ተሓቢሩ ኣብ ዜናታት ወጻኢ መራሒ ሰሜን ኮርያ ንክልቲአን ኮርያታት ዘራኽብ መስመራት ኣገልግሎት ክህብ ኣዚዙ ኤኳዶር ብሰንኪ ኣብ ቤት ማእሰርቲ ዝተወልዐ ግጭት ውፅውፁ ናይ ሓደጋ እዋን ድንጋጋ ኣውጃ ኣብ መንጎ ዕጡቓት ሓማስን ኣባላት ፀጥታ እስራኤልን ብዝተወልዐ ግጭት ሰብኣዊ ክሳራ ወሪዱ ዝኸበርኩም ተዓዘብቲ ነዚ ምሽት ዝተዳለወ ዜና መሰናዶ ኣብዚ ይፍጸም ስለምክታልኩም ኣዝየ የመስግን ስዒባ ትቐርብ መደብ ተኸታታሊ ፊልም ማይ ጮሎ መበል 94 ክፋል ክትከውን ብወገነይ ግን ሰላም